ንኣስታት ክልተ ወርሒ ክካየድ ዝቐነየ ስፖርታዊ ውድድር ክፍልታት ሚኒስትሪ ምክልኻል ብውዕዉዕ መንፈስ ኣብ መወዳእታ ወርሒ ጥቅምቲ 2015 ከም ዝተዛዘመ ዝዝከር እዩ። ኣብቲ ሎሚ ዓመት ንፈለማ እዋን ዝተኻየደ ውድድር ተሳታፍነት ደቂ ኣንስትዮ ሓደ ካብቲ ልዑል ናይ ምትህልላኽ መንፈስ ዝተንጸባረቐሉን ብርክት ዝበላ ሓደስቲ ተጻወትቲ ዝተራእየሉን ውድድር ኮይኑ እዩ ተሰላሲሉ። ሓንቲ ካብዚኣተን ብፍሉይ ብቕዓታ ኣድናቖት ከተትርፍ ዝኸኣለት እምበኣር መንእሰይ ሳሊና ቴድሮስ እያ። ኣብ ደብረ ሳህለ ቤት ትምህርቲ ራብዓይ ክፍሊ ጀሚረ ማለት እዩ። ኣብ ሓድነት ከኣ፣ ኣብ ሓድነት እኮ ዕድመ ናይታ ሴራስ 94 ገይሮሞ። ሕጂ ዓቢኺ ገለገለ ኢሎም ኣብዮምኒ ማለት እዩ። ዓብዪ እቲ ዕድሜኺ ገለ ኢሎም ኣብዮምኒ። ኣብኡ እዚ ክስታይ ጥራይ ተጻዊተ፣ ሻምናይ ክፍሊ ማለት እዩ። ሃንድቦል ተጻዊተ፣ ባስኬት፣ ቮሊቦል ተጻዊተ። ኩዕሶ እግሪ ኣብዮምኒ ማለት እዩ። ሰከንደሪ ደኣ ኩዕሶ እግሪ ተጻዊተ፣ ካብ ናይንስ ክሳብ ኢለቨንስ ተጻዊተ። እዛ ኣባል 27 ዙርያ ዝኾነት መንእሰይ ሳሊና፣ ኣብ ሳዋ ኣብ ዝጸናሐትሉ ግዜ እውን ማዕረ ናይ ኣካዳሚያዊ ትምህርታ ኣብ ዝካየድ ዝነበረ ስፖርታዊ ግጥማት ውድድር ኩዕሶ እግሪ ተሳቲፋ፣ ምስ ጋንታኣ ብምዃን ዓወታት ክትጓናጸፍ ዝኸኣለት ሃብሮም ተጻዋቲት እያ። ኣብኡ ኣርባዕተ ማልያ ሒዘ መጺአ። መጀመርታ ናይ ቤት ትምህርቲ ዋርሳይ ይከኣሎ ቀዳመይቲ ወጺእናዮ፣ ዋንጫ ወሲድናዮ ማለት እዩ። እታ ናይ ሃማደኤ ገለ ዝብል ነይራ ኸኣ፣ ናይ ሃማደኤ ተዓወትና ናብኣ። ኣብ ናይ ካልኣይ ሴሚስተር ናይ ቤት ትምህርቲ ዋርሳይ ይከኣሎ ኸኣ ካልኣይቲ ወጺእናዮ ማለት እዩ። እታ ራብዐይቲ ናይ ክፍለ ሰራዊት መሪጽና ተጻዊትና ማለት እዩ። እታ ራብዐይቲ ኸኣ ናይ መዓስከር ማለት እዩ። ሓንቲ ብሩር፣ ሰለስተ ወርቂ ብጋንታ እየ ተሸሊመ። እወ፣ ኣነ ሳሊና ቴድሮስ ኣይፈልጣን እየ ነይረ፣ ግን ናይ ደንደን ተጻዋታይ ኢማኑ ዝበሃል ነይሩ። ንዑ ዘመዱ እያ መጺኡ፣ ኣነ ሕክምና ዝገብረሉ ነይረ። መጺኡ ከምዚያን ከምዚያን ትበሃል ተጻዋቲት ንፍዕቲ ቆልዓ ኣላ ገለ ኢሉኒ። እሞ ኣምጻያ እንዶ ክሪኣ ኢለዮ። ናብዚኣ ማለት እዩ፣ ናብዛ ደንደን ጋንታ ሒዝዋ መጺኡ። ርኢናያ ኸኣ ብጣዕሚ ድሌታ ዋላ ኩለንተና ፍሌክሲቢሊቲ ናታ ዓቕማ ገለ ኩሉ ብጣዕሚ ጽቡቕ። ብዙሕ እውን ኣይጸናሕናን ናብ ደንደን ሓዊስናያ ማለት እዩ። ብኡ ንብኡ ኸኣ ምስ እቶም ስንቂ ምስ ደንደን ምርድዳእ ኸኣ ናብ እንዳ ስንቂ ተመዲባ ናይ ጸወታ ክሳይ ኣካይዳ ማለት እዩ። ሳሊና ድሕሪ ናይ ሳዋ ጉዕዞኣ እምበኣር እያ ምስታ ንሎጂስቲክ ስንቂ ክፍልታት ሚኒስትሪ ምክልኻል ዝወከለት ጋንታ ሓሊበት ብምዃን ኣብቲ ንኩዕሶ እግሪ፣ ኩዕሶ መርበብ፣ ኣትሌቲክስ፣ ያታዊ ስፖርት፣ ጨመተ ተኹሲ፣ ባድሚንተንን ኣጠቓሊሉ ኣብ መንጎ መንእሰያት ስፖርታውያን ኣሃዱታት ሓያል ስፖርታዊ ወኒ ዝተኻየደ ውድድር ተሳቲፋ ድርብራብ ዓወት ክትጓናጸፍ ዝበቕዐት። ኣብ ጋንታ ሓሊበት ኣብ ሽዱሽተ ዓይነት ስፖርታዊ ንጥፈታት ተሳቲፈ ማለት እዩ። ፍትሊ፣ ጉያ፣ ተወሰጥ፣ ተኹሲ፣ ኩዕሶ እግሪ ከዓ ማለት እዩ። እዚ ቮሊቦል ከዓ ተፃዊትና ነርና፣ ኣይተዓወትናን ኢና ኣርባዕተ። ዝተዓወትናለን ደኣ ተወሰጥ፣ ጉያ፣ ኩዕሶ እግሪ፣ ተኹሲ። ኣብ ናይ ተወሰጥ ማዳልያን 600 ማለት እዩ። ኣነን ቬኑስን ኣብ ክልቴና 300 ማለት እዩ። እዎ ቀዳመይቲ ወፂና እያ፣ ተወሰጥ ማለት እዩ። ፍትሊ ከዓ 700 ማዳልያ ሸሊሙ። ወርቂ ማዳልያን 700። ኣብ ጉያ ከዓ፣ ጉያ ናይ 100 ሜትሮን 200 ሜትሮን እየ ተወዳዲረ። ኣብ ናይ 100 ሜትሮ 400፣ ኣብ ናይ 200 ሜትሮ 400። ወርቂ ማዳልያ ከዓ ኣብ ክልቲኡ ቀዳመይቲ። ፍትሊ ሃንደበት እዩ ናይ ፍትሊ ነይሩ። እዎ፣ ኣብኡ ጉታ ገመድ ነይሩ። ሕጂ ጉታ ገመድ ኢና ንሕና ኸይድና ነርና ሙሉኣትና ጋንታ። ሕጂ ከምዚኣ ኢላ ፍትሊ ይብሉ ኣለዉ እሞ፣ ትጻወቲ ኢኺ ገለ ብለኒ ማለት እዩ። ሓራይ ገለ ኢለ ኣትየ ኣነ። ኣትየ ፍትሊ ተዓዊተ ማለት እዩ። ሓሙሽተ ወርቂ ማዳልያ፣ ሓንቲ ነሓስ ማለት እዩ ይኾን። ኣብ ኩዕሶ መርበብ ከዓ ማዳልያ፣ ኣብነታዊ ስፖርታዊት ኢላ ከዓ ተሸሊሙ ማለት እዩ። ፊትነስ ናታ እዩ ብጣዕሚ ጽቡቕ፣ ማለት ኩሉ ግዜ ፊት እያ። ኩሉ ስራሕስ ኣብ ስፖርት ጥራይ ይመስለና፣ ኣነ ከም ዝርዳእኒ። ኩሉ ቦታ ግን ብቕዓታ ትረኣየካ። ዋላ ኣብ ጸወታ መጺኣ፣ ኣብ ትሬን መጺኻ ቀዳምነት ምስቶም ቀዳሞት ኣላ። እቲ ብቕዓታ ኩሉ ትሬን ብስነ ስርዓት ብግቡእ፣ ሓሚመ ከማን ኣይትብልን እያ። ብስነ ስርዓት ትውድኦ። ሕጂ ኣብቲ ፊትነስ ስለ ዘላ፣ እቲ ትሬን ብግቡእ ስለ ትገብሮ፣ ዝኾነ ነገር ኣይጽግማን እዩ። እንደገና ድሌት ልዕሊ ኩሉ ማለት እዩ። ጉያ ኣሎ ትብላ፣ ሕራይ ትብለካ። ሕራይ እምበር እምቢ ትወጻን እያ። ክስዕር ኢኻ ትብለካ። ሕጂ ተርእየካ፣ ገለ መጽእ ኣለኹ ትብለካ። ቮሊቦል ትኸይድ፣ ዋላ ፍትል ኣበይ ከደ የተዋ። ወይ ብጣዕሚ ትገርመካ። እንደገና ኣብቲ ኩዕሶ መጺኣኻ እንድሕር ኣብቲ ድላይካ ቦታ ትገብራ፣ ኣብኡ ኻ ኣድሚዕኻ ትወጽእ። ሕጂ እንታይ ኣነ ማለት ድሌት እዩ ክብል ትኽእል። ማለት ድሌት ተሎ ኩሉ ግዜ ዝጸዓረ ሰብሲ ዕወት እየ ድብል። ምክንያቱ ኣርያትና ካሳ ብግብሪ ንኻልኦት ከኣ ኣርኣያ ትኸውን እያ። እዛ ኣብ መዛዘሚ ስነ ስርዓት ብልጽቲ ኣብነታዊት ስፖርተኛ ተባሂላ ክትስመ ዝበቕዐት መንእሰይ ሳሊና ቴድሮስ፣ ንጋንታኣ ሓሊበት ኪኖ ሻምፒዮን ክፍልታት ሚኒስትሪ ምክልኻል ንምዃን ዝገበረቶ ኣበርክቶ፣ ክለባ ጎብለል ኮይና ንክትወጽእ እውን ተራዛ ትስፍውቲ መንእሰይ ልዑል እዩ ነይሩ። ብጣዕሚ ንፍዕቲ ተጻዋቲት እያ። ኣብ ኩሉ ተድምዕ ማለት እዩ። ኣብ ኩዕሶ ጥራይ ዘይኮነሲ ኣብ ጉያ፣ ኣብ ኩሉ ነገር ትነጥፍ ማለት እዩ። ብጣዕሚ የድንቓ። ንፍዕቲ ተጻዋቲት እያ። ፍቕሪ ዝመልኦ ጸወታታት እዩ ነይሩ። እቲ ጋንታታት ዋላ ደይትፋለጥ ብገለገለ ተኣኻኺብካ መጺኻሲ ከምኡ ክትጻወት ኢልካስ ኣይትሓስብን ኢኻ። ንሱ ኸኣ ብጣዕሚ ጽቡቕ ነይሩ፣ እቲ ፍቕርን ገለን ዝመልኦ ጸወታታት። እወ፣ እዚ ናይ ምክልኻል፣ ኣነ ብሓፈሻ ኣነ እዚ ናይ ደቂ ኣንስትዮ ውድድር ምትእትታው ክነግረካ ኣይክእልን። በቃ ባዕለን እየን መዓስ ኢና ትሬን ንገብር ብላኻ ገለ ሰብ ቲፎዞ ከመይ ንዐን ድርኢ ድመጽእ ዝነበረ፣ ማዕረ ሓለፍትና ተገዲሶም ስርሖም ገዲፎም መጺኦም ክርእይዎ ከለዉ፣ እሰን ዝነበረን ትህላኽ። ኣብቲ ድሕሪት ቦርቴረ ንገብረን ነበራ ተጻወትቲ ብዙሕ ብቕዓት ኣይነበረን። ሕጂ ንዓ ከም ቦርቴረን ከም ምክልኻል ከም ኣታክ ጌርካ ኢኻ ኣብ ድሕሪት ትሰርዓ። ሊብሮ ትገብራ ከይዳ ሰለስተ ኣርባዕተ ጎል ኣእትያ ኢኻ ትምለስ። ቦታ ከይትገድፍን እያ። ከይዳ ኣጥቂዓ መጺኣ ኣብቲ ቦታ ተሸፊናቶ ኣላ። ሕጂ ንዓ ምርኩስ ብምግባር ኢኻ ነቶም ካልኦት ብድሕሪኡ ዘሎ ነገራት ትሰርሕ ማለት እዩ። ምክንያቱ እሳ ተዘየላ ትብል ኢኻ። ተደሊና ቅድሚት ንገብራ ኣድሚዓ ኢኻ ትመጽእ። መወዳእቱ ከኣ ተደሊና ቦርቴረ ንገብራ ኣብ ሰለስተ ቦታ ተጻዊታ እያ። ኣብ ቅድሚት ኣጻዊትና እያ። ድሕሪት ቀንዲ ስራሓ እዩ። ቦርቴረ ጌርና ከኣ ኣብቲ ናይ መወዳእታ ከኣ ቦርቴረ ጌርና ኢኻ ተዓዊትና ወጺና። ቦርቴረ ተጻዊታ እያ። ኣብቲ ናይ ፔናልቲ ምስ በጻሕና ንዓ ቀይርና ቦርቴረ ጌርና እያ። ቦርቴረ ከኣ ተጻዊታ እያ ማለት እዩ። እዋ ናታ ምንቅስቃስ እዩ። ነተን ኳዕሳሱ ንደገ እየን ወፂአን፣ እተን ተሳሓታ ኳዕሳሱ። እንጂ ኩሉ ግዜ ንምንቅስቃስ ናይ ቦርቴረ እዩ ደሰምደካ ኩሉ ግዜ። መስግኖም ዝደሊ ንኣሰልጠንተይ ያኪኒ ደምሳስ ሸሪፎ ማለት እዩ። ንኮሚሽን ስፖርት ከዓ እቲ ሙሉእ ዕጥቂ ድሃበኒ ምሽልማት ማለት እዩ። ናይ መጻኢ መደበይ ደኣ ካብ ዘለኽዎ ንላዕሊ ሓፍ ኢለስ ስመይን ስም ሃገረይን ከጸውዕ። ብዘይካዚ ኣብቲ ዝተኻየደ ውድድር ክፍልታት ሚኒስትሪ ምክልኻል ካብ ተሳታፍነት ውድድር ደቂ ኣንስትዮ ከይወጸና